ሰላም ሰላም፣ ከመይ ኣለኹም? ኣብ ኩሉ ኩርናዓት ዓለም ዘለኹም፣ ምሳኹም ዘለኹ በርሀ ተስፋዬ። እቶም ትፈልጡኒ ትፈልጡኒ ኢኹም። ቋንቋ ትግርኛ እንግሊሽ ሒዘ ዝቐርብ እየ። ንሎማዓንቲ ፍልይ ዝበለ መደብ እየ ሒዘ መፂእ ዘለኹ። ናብኡ ከብለኩም እየ። ሰናይ ምክታል። መጀመርታ ንኩልኹም ተገዲስኩም እትከታተሉኒ፣ ሳብስክራይብ ጌርኩም፣ ላይክ ጌርኩም፣ ሸር ጌርኩም ሓሳበይ ናብ ዓለም ንክበፅሕ እትሕግዙኒ ኣዝየ ዘመስግነኩም። ክብረት ይሃበለይ። ዝገበረልካ ወይ ግበረሉ ወይ ንገረሉ ስለ ዝኾነ፣ በዚ ኣጋጣሚ ደጊመ ክብረት ይሃበለይ። ሕራይ፣ ሕጂ ናብቲ ሒዘዮ መፂእ ዘለኹ ሓሳባት ከብለኩም እየ። ሰናይ ምክትታል። ሰዓቡኒ ኢኹም። ኣብቲ ንስኻ ትደልዮ፣ ኣብቲ ንስኻ ትኣምነሉ ነገራት ክትነብር ትደሊ ዶ? ኣብቲ ንስኺ ትኣምንሉ፣ ኣብቲ ንስኺ ትደልዮ ነገራት ክትነብሪ ትደሊ ዶ? እወ እንተኾይኑ ሰዓቡኒ ኢኹም። ተኸታተሉ። ንዓ ኩልኻ መንእሰይ ተኣከብ ተጠረፍ፣ ገለ ነገር ክትፈጥር ኢኻ። ንስኻ ኩሉ ነገር እትገብር፣ ንስኻ ኩሉ ነገር እትቕይር፣ ንስኻ ንዓለም ክተናውፅ እትኽእል፣ ንስኻ ንዓለም ክትመርሕ እትኽእል መን ኢኻ? መንእሰይ ንስኻ። ንዓ ሰዓበኒ። ንሓሳበይ ሰሚዕኹም ኩልኹም መንእሰያት ክትሰምዑኒ ስለ ዝመጻኹም መጀመርታ እንቋዕ ደሓን መጻኹም ክብለኩም ደሊ። ንሎማዓንቲ ንዘራረበሉ ኣርእስቲ ብዛዕባ ተውህቦ ዝብል ክኸውን እዩ። ከምቲ ዝበልኩኹም ተውህቦኻ ንኽትረክብ እንታይ የድልየካ፣ ከመይ ጌርካ ትረኽቦ፣ ረኺብካ ኸ ኣብኡ ከመይ ጌርካ ትነብር ዝብል ካብ ተመኩረይ፣ ካብ ዘንበብክዎ፣ ካብ ዝሰማዕክዎ ከካፍለኩም እየ። ብዘይ ዝኾነ ነገር ተኣኪብኩም ኣለኹም፣ ተሃንጢኹም ኣለኹም፣ ሕራይ በሉ ከካፍለኩም እየ። ከምቲ ወለድና ክምስሉ ከለዉ ዝብልዎ፣ ህደን ክተምልጥ፣ ሕተት ክትፈልጥ ዝብልዎ ብሕቶታት ኢና ክንጅምር ዘለና። ሓደ ነገር ንኽትረክብ መሰረታዊ ሕቶታት ሓቲትካ ትረኽቦ ነገር እዩ ኣዝዩ ኣገዳሲ ዝበሃል። ወላ እውን ከምቲ ፍላስፋታት ዝብልዎ ሕቶታት ፍርቂ መልሲ እዩ ዝበሃል። እንድሕር ሓደ ሰብ ሕቶ ሓቲትካ ፍርቂ መሊስልካ ኣሎ። ሕራይ የብዝሓልኩም ኣለኹ ምሽ ናብቲ ሕቶ ዘይትኣቱ ዶ ትብለኹም? ኣጆኹም ኣጆኹም፣ ግን ኣቲና ኣለና ከማን። ሕራይ ሕራይ፣ ናብቲ ሕቶታት ከብለኩም እየ። ሓንቲ ኣዝያ ኣገዳሲት ሕቶ ኣላ። ንሳ ኸኣ ተውህቦ ተፈጥራዊ ድዩ ወላ ንመሃሮ እዩ ትብል ሕቶ ኣላ። እዛ ሕቶ እዚኣ ኣዝያ ኣገዳሲት እያ። ብናተይ ኣረኣእያን ኣተሓሳስባን እንተኾይኑ ተውህቦ ንወሃቦ ጥራይ እዩ ኢለ እየ ዝሓስብ። ምስ ተዋሃብናዮ ኸኣ ባዕልና ክነዕብዮ ንኽእል፣ ክነጥፍኦ እውን ንኽእል ኢና ዝብል ኣተሓሳስባ እዩ ዘለኒ። ስለዚ ንሕና ከመይ ጌርና ተውህቦና ረኺብና ኣብ ተውህቦና ንነብር፣ ተውህቦና ንዓለም ነካፍል ክንርኢ ኢና። ሕጂ እውን ኣይትርሓቑ ኢኹም። መጀመርታ ከምቲ ዝበልኩኹም ተውህቦ ተፈጥራዊ ድዩ ወላ ንመሃሮ እዩ ዝብል፣ ኣነ ብውልቀይ ተፈጥራዊ እዩ፣ ባዕልና ከነዕብዮ እንኽእል ኣዝዩ ኣገዳሲ ሓይሊ ኢለ ዝሓስብ። ናብቲ ካልኣይ ኣርእስቲ ምስ እንኸይድ፣ ከመይ ጌርና ኢና ተውህቦና ክንረክብ ንኽእል ኢልና እንድሕር ደኣ ሓሲብና፣ ኣነ ኣብ ምንታይ ከድምዕ ዝኽእል፣ ኣብ ምንታይ ከድምዕ ዘይክእል፣ ናትካ ጽቡቕ ጎድንታትን ሕማቕ ጎድንታትን ምልላይ፣ እዚ ነገራት እዚ ኣዝዩ ክሕግዘካ ይኽእል እዩ ንተውህቦኻ ንምርካብ። እንተ ደኣ ንስኻ ኣብ ምንታይ ከም ተድምዕ ዘይትፈልጥን እንድሕር ደኣ ዘይርዳእካን እንተ ደኣ ኮይኑ፣ ንኣሕዋትካ፣ ንስድራ ቤትካ፣ ንቀረብትኻ፣ ንኣዝማድካ፣ ንዕሩኽትኻ፣ ንብቀረባ ምሳኻ ዝውዕሉ ሰባት፣ ንጽቡቕ ገይሮም ዝፈልጡኻ፣ ናትካ ጽቡቕ ንዝደልዩ ክትሓቶም ትኽእል ኢኻ። ነዞም ሰባት እዚኦም ብምሕታት ንስኻ ኣብ ከምዚ ክተድምዕ ትኽእል ኢኻ፣ ከምዚ ዓይነት ተውህቦ ኣለካ ክብሉኻ ይኽእሉ እዮም። ኣብ ገለ ገለ እዋናት መምሃራንካ ይነግሩኻ እዮም። መምህር ንኹሉ ክፍሊ ኣብ ክፍሊ ዝመሃር ክነግር ኣለዎ ክብል ኣይክእልን እየ። ኮይኑ ግና ገለ መምሃራን ከምዚ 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 ጸጋታት ኣለካ፣ ከምዚ ከምዚ ይረኣየኒ ኣሎ ኢሎም ይነግሩኻ። ከም ዝበሃል ሰብ ንሰብ ምስትያቱ ንሶም ይነግሩኻ ማለት እዩ። ከም ዝበሃል ንሰብ ሰብ እዩ ምስትያቱ ንሶም ይነግሩኻ ማለት እዩ። ንሰብ ሰብ እዩ ምስትያቱ ከም ዝበሃል። ተውህቦና ክንረክብ ክንገብሮ ዘለና መጀመርታ እንታይ እዩ? ሕቶታት እዩ። ኣነ ብትኽክል እንታይ እዩ ደስ ዝብለኒ? ንዓይ ዘሐጉሰኒ ነገር እንታይ እዩ? ብተደጋጋሚ ክገብሮ ዝኽእል ዘየድክመኒ ነገራት እንታይ እዩ? ካብ ዝብል ተበጊስካ እቲ ትፈትዎ ነገራት፣ እቲ በቃ ንስኻ ክትነብሮ እትደሊ ነገራት ክትነብር ትኽእል ኢኻ። ኣብ ሓንቲ መጽሓፍ ከም ዘንበብክዋ፣ እቲ ኣብ ተውህኡ ዝነብር ሰብ ሸውዓተ ዕጽፊ ይተዓጻጸፍ ካብቲ ኣብ ተውህኡ ዘይነብር ሰብ እያ ትብል። እንድሕር ደኣ ንስኻ ተውህቦኻ ረኺብካ፣ ረኺብካዮ ኸኣ ብእኡ ኸኣ እንድሕር ደኣ ትሰርሕ ኮንካ፣ መጀመርታ ድኻም ዝበሃል ኣይስምዓካን እዩ፣ ሓይሊ ይስምዓካ። ብዙሕ ሰዓታት ሰሪሕካዮ ወይ ብእኡ እንድሕር ደኣ ዝኾነ ነገራት ክትገብር ክኢልካ፣ ድኻም ዝበሃል ከም ዘይስምዓካን ዝኾነ ነገር ከም ዘይሽልሽወካን እየ ኣንቢበ ዘለኹ። ኣንቢበ ጥራሕ ዘይኮንኩ ኸኣ ነዚ ነገር እዚ ኸኣ ንባዕለይ እውን ኣብኡ ይሰማማዕ ምዃነይ እዩ። ድኻም ዝበሃል ኣይስምዓካን እዩ፣ ሸውዓተ ዕጽፊ ኢኻ ትተዓጻጸፍ። ስለዚ ተውህቦኻ ምርካብ ማዕረ ክንደይ ኣዝዩ ኣገዳስን ወሳንን ምዃኑ ፈሊጥና ኣለና። ተውህቦና ክንረክብ ከኣ ካብ ሎሚ ዳም ዳም ክንብል ክንክእል ኣለና። ከምቲ ዝበልኩኹም ናብ ክምልሱልና ዝኽእሉ፣ ናብ ዝፈልጡና፣ ናህና ጽቡቕ ንዝደልዩ ሰባት ከይድና ሓቲትና፣ ናህና ተውህቦ ፈሊጥና ብተውህቦና ንዓለም፣ ተውህቦና ንዓለም ክነካፍል ኣለና እየ ዝብል። ያ፣ ንመጀመርታ ግዜ ስለ ዝኾነ እዚ ኣብ ቪድዮ ወጺኻ ምዝራብ ቁሩብ ከምዚ ክብድብድ ይብለኒ ኣሎ። ቀሊል ኣይኮነን። ብሓፈሻ ግን፣ ተውህቦኻ ሓሳብካ ካብ ምክፋል ኣዝዩ ደስ ዝብለኒ፣ ባህ ዝብለኒ ነገር እዩ። ነዚ ነገራት እዚ፣ ብዙሕ ዋጋ ከፊለሉ እየ። ሓሳበይ ተውህቦይ ከካፍል፣ ወላ ሓንቲ ደው ዘብለኒ ኣሎ ኢለ ኣይኣምንን እየ። ሓንቲ ግን ክነግረኩም፣ ተውህቦ ብዘይ ጻዕሪ ኮንቱ እዩ፣ ከም ኣብ ትሕቲ መሬት ዝተቐብረ ወርቂ እዩ ዝብል። እንድሕር ደኣ ተውህቦ ኣለካ፣ ተውህቦኻ ባዕልኻ ክትዕብዮ ላዕልን ታሕትን ዘይትብል እንተ ደኣ ሃሊኻ፣ ወላ ሓንቲ ኣይኮነን ማለት እዩ። ስለዚ፣ ተውህቦና ክንረክብ፣ ሰብ ኣብ ተውህቦ ክነብር ክንጽዕርን፣ ንኽእሎ ነገራት ክንገብር ክንክእል ኣለና። እዘን ሕቶታት እዚአን ኣይትረስዕወን ኢኹም። ኣነ ኣብ ምንታይ ከድምዕ ዝኽእል? ናተይ ጽቡቕ ጎንታትን ሕማቕ ጎንታትን እንታይ እዩ? ብተደጋጋሚ ክገብሮ ደስ ዝብለኒ፣ ዘሐጉሰኒ ነገር ከ እንታይ እዩ? ዝብል ሕቶታት ሓቲትኩም፣ እቲ ናይ ውሽጥኹም፣ እቲ ንስኹም ትፈትውዎ ተውህቦኹም ረኺብኩም፣ ብተውህቦኹም ክትሰርሑ፣ ኣብ ተውህቦኹም ክትነብሩ ኣዝዩ ደስ ዝብለኒ። እታ ክገብራ ዝኽእል እዚኣ እያ። ያ፣ ገሊኹም ከኣ ተውህቦኹም ረኺብኩም፣ ሓቲትኩም፣ ባዕልኹም እውን ክትኣምኑ ኣለኩም። ክትሓትት ከለኻ፣ ሕጂ ንኣብነት ከምዚ ኣለካ ክብለካ ከሎ፣ ንዓኻ ከምኡ ይስምዓካ ድዩ ኣይስምዓካን፣ ነብስኻ ክትሓታ ክትክእል ኣለካ እምበር፣ ከምዚ ጥራይ ኢልካ ኢልካስ ከምኡ እየ ክትብል የብልካን። ንባዕልኻ እውን ክትሓታ ክትክእል ኣለካ። እቲ ዝበለንስ ምስቲ ኣነ ሓሲበዮ ዘለኹ ሓደ ድዩ ኢልካ ከኣ ክተማዛዝን ወይ ክተማዛዝኒ ክትክእሊ ኣለኪ። ከምኡ ጌርካ ሽዑ፣ ንዓለም ሓሳብካ ተካፍል ኢኻ። ዝኾነ ነገር ኣይስምዓካን እዩ። ሸውዓተ ዕጽፊ ኢኻ ትተዓጻጸፍ። በቃ ከምኡ ጌርኩም ብዙሕ ነገራት ክትገብሩ ትኽእሉ ኢኹም። ካልእ ኣነ ከም መንእሰይ መጠን ክገብሮ ዝኽእል፣ ሰብ ኣብ ተውህቦኡ ንኽነብር፣ እቲ ንሱ ዝኣምነሉ ነገራት ንኽገብር ይድግፍ። ሓንቲ ነገር ክብላ ዝደሊ፣ ተውህቦኹም ፈሊጥኩም፣ ተኽእሎኹም፣ ኩሉ ነገራት እናፈለጥኩም ከለኹም፣ ሰባት ከይብሉኒ ኢልኩም ትተርፉ ሰባት፣ ኣዚኹም ኢኹም ተሕዝኑኒ ክብለኩም ይደሊ። ምኽንያቱ ከይብሉኒ ዝበለ ከይተባህለ ኣይተርፍን ከም ዝበሃል፣ እናተባሃልካ ተውህቦኻ፣ ተኽእሎኻ ንሰባት ንዓለም ምክፋል ኣዝዩ ኣገዳሲ ኢለ ዝሓስብ። ሎሚ ኣለኻ፣ ጽባሕ የለኻን። ስለዚ እዛ ዘላትካ ግዜ ተጠቂምካ እታ ንስኻ ክትገብራ እትኽእል ክትገብር ኣለካ በሃላይ እየ። ተማሂርካ ክትከውን ትኽእል ኢኻ፣ ድግሪ ሰቒልካ ክትከውን ትኽእል ኢኻ፣ ብተውህቦኻ ክኸውን ይኽእል፣ ብዘይ ተውህቦኻ። ገለ ጥቕስታት ብዛዕባ ተውህቦ። Talent is a gift, but practice makes it shine. ተውህቦ ህያብ እዩ፣ ምልምማድ ድማ ብርሃን ይገብሮ። Everyone has a talent, you just need to find it. ንነፍሲ ወከፍ ኩሉ ተውህቦ ኣለዎ፣ ክትረኽቦ ጥራይ ዘለካ። Talent means nothing without hard work. ተውህቦ ብዘይ ጻዕሪ ወላ ሓንቲ ኣይኮነን፣ ኮንቱ እዩ። ተውህቦ ብዘይ ጻዕሪ ኮንቱ እዩ፣ ከም ኣብ ትሕቲ መሬት ዝተቐብረ ወርቂ እዩ። Use your talent to help others, not just yourself. ተውህቦኻ ርኸብ፣ ንገዛእ ርእስኻ ጥራይ ዘይኮነ ንኻልኦት ሰባት ምሕጋዝ። Don't hide your talent, the world needs your light. ተውህቦኻ ኣይትሕባእ፣ ዓለም ብርሃንካ ትጽበ ኣላ። እዚኣ ኣገዳሲት እያ። ተውህቦኻ ንዓለም ኣካፍል፣ ተውህቦኺ ንዓለም ኣካፍሊ። ኣዝዩ ኣገዳሲ እዩ። ንስኻ፣ ኣነ፣ ንስኺ፣ ንስኹም፣ ንስኻትኩም ዓለም ክንቅይር ንኽእል ኢና። ሓሳባት ኣዝዩ ኣገዳሲ እዩ። ተውህቦኻ ልዕሊ ኩሉ ማለት እዩ። ተውህቦኦም ባዕሎም ደልዮም ዝረኸብዎ ሰባት ሓይሊ ይስምዖም፣ ሸውዓተ ዕጽፊ ይተዓጻጸፉ፣ ኣይደኽሙን እዮም፣ ኣይሕለሉን እዮም፣ ኣይደኽሙን እዮም። ኣብቲ ንሶም ክነብርዎ ዝደልዩ ስለ ዝነብሩ ዘለዉ ኩሉ ግዜ ሓይሊ ምስ ተሰምዖም እዩ ሸውዓተ ዕጽፊ ይተዓጻጸፉ። ካብቶም ተውህቦኦም ዘይረኸቡ ተውህቦኻ ምርካብ ኣዝዩ ኣገዳስን ወሳንን ምዃኑ ክነግረኩም ፈቱ። ኣብ ተውህቦና ንንበር፣ ንድለዮ፣ ንርከቦ፣ ንንበሮ። ዳሰ እዚኣ እያ እታ መልእኽቲ። ንድለዮ፣ ንርከቦ፣ ንንበሮ፣ ኣብ ተውህቦና ንንበር፣ ንዓለም ተውህቦና ነካፍል። ሕራይ እምበኣር ክቡራት ተኸታተልቲ፣ ንሎማዓንቲ ሒዘልኩም ዝመጻኹ መደብ ከምዚ ክትሰምዑ ዝጸናሕኩም እዩ ነይሩ። ላይክ ግበሩ፣ ሼር ግበሩ፣ ሳብስክራይብ ግበሩ። ንኻልእ መዓልቲ ብኻልእ መደብ ክሳብ ንራኸብ ሰላም፣ ሰሰናዩ።